زخبركم تخاتاتلتي نايزا فيديو حصل زبلت قلعتي دبدابي زدالخوا بخفوت نقولو سمعة سلازدليخو بزبيلها بيوتيوب شغلالخو تا دبدابي بقداي هايمانوت بفلايكا أرثوذكس بيتكريستيان تواهدو إيرترا بزعبو زملكت بفلايكا أبدق زبقانو سلو صقامات ملكيتي منبر بزعبا هايمانوت أستمهرو كهوايكم كون معزمتن عقمي بلينا يقداس فتي كونتات أب دياسبورا أبدق زبقانو سلو دحر توسن عمتات ونا تقادد زخيد دلو يتي محبراو عسبتي ناي إرتراويان تريفانو نازنبرا أب حازنن أموتن زنبرا قماليان سنحن هذا دحر هذا قملومي تبات عيسون رير لنا تناي موت داتا تحساسبن تسكتن كاتا ناي هايمانوت أرثوذكس بيتكريستيان بفلاي بحفظ شغابتي هايمانوتاوي منتاتا بإرترا مستي بوليتيكا تحاواويسو مخادو زورد زلو صقاماتن نعو ملكيتين أتوم زملكوتهم أبوتات كهنات أغشتي استلاك الدبدابيا بقول يسحيفي يعني رين زملكوتهم سديدة ياهد إنكا أب كله بسح سلازلوا بقو متاني يجب زي يتوب زرق حازر له نقول لنا احنا حسبولو مالتيو نعم تراح زملكة زي كونت مؤمنة ننتوني نزي زنبري انتو حدا سلام فقرن مخنيات كوين الناس زنبري نحيمانة قامت لو ما بتمون ناتبت كيخ إلى الله كوين سمعني سلازغونا يتا دبدابي نباتهم سيدي عزلغو سلازي ككفلكم مرز أبتحستو دبدابي قلماي مصحف قدوس تغسطات غيسر لغو زي توكي سيزقبر كويو مغنياتو مستي لو مزغيد دلو استي مصحف قدوس دلو تزازات مسو بقطع زقراجو إما أستغلق بقولو نبوذات كهنات إلى صحف كواياس لزغ سيلين كم ببركومي ناب كلهم قدايز ملكتكم أبوتات كهنات سلامنا أخاتكم يكون زاقلقتي دبدابي نباهاتكم ناب كلهم بقولوا صحبا زقبران مقنيات بزعبا قداي هايمانوت بفلايكا أب قداي أرثوذكس هايمانوت إيرترا لومي بسيحنا يوزن لنا أزيو زسكفن زسنبدن كونتات تدريخي كمز مثلني عالمنا خساب لومي تخاعي لاخت كيد سنهت بعالما وحق زي كونس أب منفساوي حق زي سنهت الزامادي كبولنا ترعيو زبل امنتي زلني الزمنات النا تغيره دك سبات كان منفساوي امنتن حقن النا رحاقو أب سنفلتتن عالما وحقن ترحنا تمركسو أب صدلو هوان إنه سيتو لومي بعلنا إن نبرلون إن مسكرون زلنا كوننا تمرأي أولي حاسوت سلئي عامس قتلت شكاني زسفونو زبن بسحنا لنا علما وحقي بحايلي جنزب بسلطان بورتعتقنا بلقا كاب زقبر كايو بدل حاراني موسع تخولو سلزرلو يتحايلن سلطانن سقان هبتن كإلتن طببن زلو كابدلو حاراز وصلو بسقا تحبسو نبرلو بأنصارها اتي زسنفن زدخمن يتعامن هبتن زودلو في الداز مقللو الزمن ينازلنا منفساوي حقن امنتن بحايل جنزبن هبتن بتبقنان كإلتن بناي حسوت مساخرنا بالكا كوسع سلازي كال كل حدا حلنو
ንመንፈሳውን እምነታውን ሕጊ ተገዛኢ ኮይኑ ንኽነብር ካብቲ ሓፂር ናይ ዓለማዊ ህይወት ነቲ ዘለዓለማዊ ህይወት ንኽጥምት ናይ ነፍሲ ወከፍ ሓላፍነት እኳ እንተኾነ ብዝያዳ ሓላፍነት ዘለኩም ግን እቶም ንኣሕዛብ እትጓስዩ ኣቦታት ካህናትን መራሕቲ ሃይማኖትን ዝምልከት እዩ። ኣብ ወንጌል ቅዱስ ማቴዎስ ካብ 5 ክሳብ 7 ምዕራፍ ተጠቂሱ ከም ዘሎ ኢየሱስ ክርስቶስ ብዙሕ ህዝቢ ምስ ረኣየ ኣብ ከረን ደይቡ ንደቀ መዛሙርቱ ዝበሎም ንኣኻትኩም ምጥቃስ ዘድሊ እኳ እንተዘይኮነ ከይጥቀስክዎ ክሓልፍ ግን ኣይመርፅን። ብፍላይ ኣብ 6 ምዕራፍ ካብ ፍቕዲ 1 ክሳብ መወዳእታ ተጠቂሱ ከም ዘሎ እቲ ገብሮ ኩሉ ሰብ ክሪኤልካን ክምስክረልካን ተባሂሉ ዝግበር ዓስበኻ ኣብ መሬት ጥራሕ ዝተርፍ ነቶም ዝፈትውኹም እንተፈተኹሞምሲ እንታይ ዓስቢ ኣለኩም ተገውትስ ከምኡ ይገብሩ ዶ ይኮኑ? ንኣሕዋትኩም ጥራሕ ብፅቡቕ እንተጠመትኩሞም ከ እንታይ ሓለፋ ገበርኩም? ኣሕዛብ ከምኡ ይገብሩ ዶ የለኹም? ኣብ መወዳእታ ከዓ እምበኣርከስ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩምን ፍጹማት ኩኑ ዝብል ወሲደ ምስ ናይ ሎሚ ተምሳሌት ሃዋርያ ዝኾኑ ኣቦታት ካህናት ከናፃፅሮም ከለኹ ዝስማዓንን ዝርእዮን ክምስክር መሪፀ ኣለኹ። ዝሓለፈ ታሪክ ኦርቶዶክሳዊት ቤተ ክርስቲያን ሃገርና ገዲፈ ነዚ ሎሚ ብኣካል ዝነብረሉ ዘለኹ ኩነታት ኣልዒለ ክፅሕፍ ከለኹ ልባዊ ጓህን ሓዘንን እናተሰማዕኒ እዩ። ናይ ሎሚ ኣቦታት ካህናት ናይ ትማሊ ሃዋርያት ተምሳሌት ይኹም። እተን ካብ ተኻሉ ክትሕልውዎንን ክትጓስይዎንን ሓደራ ዝተዋህባኹም ኣባጊዕ ከተድሕንዎንስ ይትረፍ ድሕነት ገዛእ ህይወትኩም እንታይ ይመስል ኣሎ? ኣይትፍረድ ከይፍረደካ ዝብል ከይዘንጋዕኩ እግዚኣብሔር ብሓቂ ንበሩ ዝብል ተኸቲለ ክፅሕፍ ግን ድፍረት እንተይበለኹ እግዚኣብሔር ብሓቂ ንበሩ ዝብል ተኸቲለ ክፅሕፍ ግን ድፍረት ረኺበ ኣለኹ። ኣብ ዝነብረሉ ከተማ ፍራንክፎርት ኣብ ዕረፍቲ ናይ ሓደ ሓውና ፍትሓት ስነ-ስርዓት ኣብ ዝተሳተፍኩሉ እዋን ድሕሪ ምውዳእ ስርዓተ ፍትሓት ብሓደ ኣቦ ካህን ዝተዋህበ ሓበሬታ ምስ ሰማዕኩ ድርብ ወሃይ ሒዘ ንገዛይ ዝተመለስኩ። እቶም ካህን ስርዓተ ፍትሓት ወዲና ኣሎና ብዙሓት ኣብዚ ቤተ ክርስቲያን ዘይትመላለሱ መፅኢኩም ስለ ዘለኹም ኣገዳሲ ሓበሬታ ክህበኩም እየ ፅን ኢልኩም ኣይሰማዕናን ከይትብሉ ዝብል ብመንፈሳዊ ቃና ዘይተሰነየ ዘረባ ሰማዕኩ። ካብ ሎሚ ንድሓር መንፈሳዊ ኣገልግሎት ቃል ኪዳን ፍትሓት ጥምቀት ይኹን ካልእ መንፈሳዊ ኣገልግሎታት ዝግበረሎም ሰባት ናይ ቤተ ክርስቲያን ኣባልነት ካርድ ዘለዎም ጉባኣቶም ዘማልኡን ጥራሕ እዮም ክብሉ ሰማዕኩ። ብግብሪ እውን በዚ ይስራሕ ኣለኹም ዘሎ ይዕዘብ ኣሎ። እዚ ዘረባ እዚ ካብ ኣፍ ሓደ ተምሳሌት ሃዋርያ ዝኾነ ኣቦ ካህን ዝተሰምዐ ዘረባ ምስቲ ኣብ ላዕሊ ጠቂሰዮ ዘለኹ ካብ ወንጌል ማቴዎስ ተወስደ ካብ ምዕራፍ 5 ክሳብ 7 ተጠቂሱ ዘሎ ወይ ተጻሒፉ ዘሎ ብሰንጠቕ ዝፃረር መልእኽቲ ጥራሕ ዘይኮነስ በዚ ሓደ ሸነኽ ኦርቶዶክስ ቤተ ክርስቲያን ነተን ክትሕልወን ዝተባህላ ኣባጊዕ ንተጓሉን ኣራዊትን ብፈቓዳ ተሳጉጎን ከም ዘላ ዝገብር መልእኽቲ ክኸውን እንከሎ በቲ ካልእ ሸነኽ ከዓ ማሕበራውን ባህላውን ገመድ ማሕበረሰብና
ዝበተኽ ካብ ካህን ዘይኮነስ ካብ ተራ ሰብ ወፅእ ዘይትፅበዮ ዘረባ ኮይኑ ረኺበዮ ሐዋርያት አቦታትና ምእንቲ እምነቶም ክብሉ ብፈሪሳውያን ናይ ዘበኑ መኳንንቲ ተፈቲኖም ሰማዕቲ ኮይኖም እዮም። ናይ ሎሚ አቦታትና ግን ካብ መንፈሳዊ ሕጊ ንዓለማዊ ሕጊ ክጓስዩ ንዕዘብ ኣሎና። ንስርዓተ መንግስቲ ብፖለቲካ ንዝፃረሩ ኩነኔ ክገብሩን ንዕዘብ ኣሎና። እዚ ተግባራት እዚ ከዓ ምስ መንፈሳዊ ሕግታት ምፅራሩ ጥራሕ ዘይኮነስ ነቲ ፀንሐ ክቡር ያታዊ ባህልና ብሱሩ ዝፃረር ዝሙሑን ማሕበራዊ ቀውሲ ዝፈጥርን እዩ። ስለ ዝኾነ እምበኣር ብዛዕባ እቲ መንፈሳዊ ሸንኻቱ ናተይ ዓቕሚ ስለ ዘይኮነ ብዛዕባ እቲ ማሕበራውን ባህላውን ቀውሲ ተውርድዎ ዘለኹም ንኣኻትኩምን ደቅኹምን ምእንታን ክሓይሽ ደው ኢልኩም ክትሓስብሉ ብልቢ ምሕፀነኩም ኣለኹ። ዓለማዊ ሕጊ ዓለማዊ ስርዓትን ስልጣንን ነበርቲ ይኮኑን ምስ ግዜ ዝወጥቁን ዝቕየሩን እዮም። ብኣንጻሩ መንፈሳውን ሃይማኖታውን ሕጊ ግን ነባርን ዘለኣለማውን እዩ። ብዓይኒ ድፍረት ገይርኹም ክትነብዎ እናተተስፈኹ ንሕልናና ክንነብር ኣምላኽ ይሃግዘና። ኣሜን። ዛመላኽቲ ክስዳ ከለኹ እቲ ኣብ መእተዊ ዝበልክዎ ኣነ ናይ ሃይማኖት ሰብ ኮይነ ዘይኮነ ሓደ ኣካል ናይቲ ሕብረተሰብናን ቀንዲ ካብቲ ንሕብረተሰብና ብሰላም ኣተኣሳሲርዎ ዘንብረና ሓደ ሃይማኖት እዩ። ዝኾነ ዓይነት ሃይማኖት ብልቢ ኣሚኑሉን ዝኸይድ ሰላምን ቅሳነትን ሓቢርካ ምንባርን ዝዕድም ኩሉ ሃይማኖታት እዚ ዝብሎ ዘለኹ ብፍላይ ኦርቶዶክስ ቤተክርስቲያን ኣትኩረ ስለ ዝተኸታተልክዎ እንተዘይኮይኑ ኣብቲ ካልእ ሃይማኖታት እውን ሽግር የለን ማለት ኣይኮነን። እዚ መንቀል ዝኸውን ዘሎ እንታይ እዩ? እቲ ፖለቲካን ሃይማኖትን ተሓዋዊሱ ኣብ ዝኸደሉ ወቕቲ ስለ ዘሎና እዩ። ከም ምጅማር ነፃነት ናይ ሃገርና ኣብቲ ዝሓለፈ ታሪክ ናይ ኦርቶዶክሳዊት ቤተክርስቲያን ኩሉና ንዕዘቦ ዘለና እዩ። እቲ ሃይማኖት ናይ ገዛ ርእሱ ምሕደራ ነፃነት ኣለዎ። ኩሉ ስራሓቱ ከዓ ምስ ናይ እግዚኣብሔር መልእኽቲ ትእዛዝ ናይ ባዕሉ መንፈሳዊ ሕጊ ሒዙ ዝኸይድ እዩ። ዓለማዊ ሕጊ ደቂ ሰባት ብዝገብርዎ ጥፍኣት ገበናት ኣብ ሕጊ ቀሪቦም መቕፃዕቲ ዝወስድሉ ካልእ ዓለማዊ ሕጊ እዩ። እቲ ፀገም ኮይኑ ዘሎ እምበኣር እቲ ዓለማዊ ሕጊ መንግስታዊ ሕጊ ዝበሃል ኣብቲ ሃይማኖት ኢሉ እናእተወ ኣብዚ ቅብሲ እዚ ኣውሪድና ኣሎ ማለት እዩ። ስለዚ መልእኽተይ ሕፅር ዝበለ ብናይ ኣገልግሎት መልእኽቲ እዩ ነይሩ። ብሓፈሽኡ ተሪእናዮ ግን እቲ ስርዓት ሃይማኖት ደሞ ክንሪኦ ከለና ኣብ ክንዲ ናይ እምነት ዝኸውን ናይ ባህሊ እናኾነ ይኸይድ ኣሎ። ሰባት ኣብዚ ክምስክሩልካ ዝግበር ብደገ እዚ ተመላላሲ ቤተክርስቲያን እዚ ጻድቕ ተባሂልካ መስከረልካ ዝግበር ይመስል። እዚ ፍርዲ ብናተይ ሓላፍነት ኣይኮነን ኩንዑን ኣይኮነን፣ ግን ትዕዝብቲ ኣብ ባይታ ዘሎ ርኤ ዝዛረብ ዘለኹ። ስለዚ ንሕና ካብ ልቢ ኣሚንናሉን ዓጊብናሉን ክንከይድ ዘለና ንሕብረተሰብና ዝጠምር ዝለዓለ ገመድ እዩ። ብዘይካ እቲ ናይ ብሕቲ እምነት ሒዝና ንኸዶ እሞ ኣብ ላዕለ ንረኽቦ ፃማ እቲ ኣብ መሬት ብሰላም ክንነብረሉ ንኽእል ሃይማኖት ሎሚ ኣብ ከምዚ ደረጃ ክወድቕ ከሎ ክፋት ዝሕድር ዝሕዝን ልቢ ዝሰብር ደረጃ በፂሕና ኣሎና። ሰብ ኣሚነ ኢሉ ንዝመፅካ ወረቐት የብልካ ኣሚልካ ከተሳግቦ ቁኑዕ ኣይኮነን። እኳ ንኣነት ሰብ ኣብቲ እምነቱ ሰንኮፍ ዝፀንሐ
ኣሚነ ኢሉ ክመፀካ ከሎ ዘይኮነስ ደሊኻ ካብቲ ጠፊእዎ ኣሎ ዝብልካዮ ቦታ ኣብቲ እምነት ክትመልሶ እዩ እቲ እምነትካ ተልእኮ መስለኒ ግን ጋሕን ከም ሓበርያ ኮንካ ተገልግል ተለኻ ማለት እዩ ከምቲ ንሕና ዝንገረና ኣቦታትና ኣቕሽሽቲ ካህናት እቶም ኣቦታትና ሓበርያ ብንቡር ኣይኮኑን ሓሊፎም ሰማዕቲ ኮይኖም እዮም ሓሊፎም ኣብ ዓለምና ኣብቲ ግዜኦም እንተኾነ ብፈተነ እዮም ሓሊፎም እቲ ዓለማዊ ሕጊ ንኸይንብርከኹ ብሰማዕቲ እዮም ሓሊፎም እዞም ናይ ሎሚ ዘለና ኣቦታት ከዓ ተምሳሌትናቶም ኮይንና ንህዝቢ ክነገልግል እዩ ዝግባአና ብዙሕ ነገር ንዕዘብ ኣሎና ሎሚ ኣብ ዓለማዊ ወይ ስጋዊ ኣጥቂዑ ብዙሕ ነገራት ምስቲ ንብሎ ዘለና ዓለማዊ ሕጊ ተፀጊዕካ ከይድካ ነቲ ሃይማኖት ኣብ ዘየሎ ደረጃ ይኸይድ ኣሎ እሞ ኣብ ዘበና እቲ ክቡር ሃይማኖትና ንኸይጠፍእ ስክፋት ስለ ዝሓደረኒ እዩ ዝተረፈ ኩሉ ሰብ ዝፈልጦን ሓድሽ ነገር ኣይኮነን ከተሓሳስቦ ስለ ዘለኒ እሞ የቐኒየለይ ፅን ኢልኩም ሰማዕኩም